ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ፕዩግ ብልቓሕ ካብ ባርሴሎና ክወጽእ ከም ዝኽእል ተገሊጹ። ክለብ ባርሴሎና ባዕላ ምሂራ ከም ዘዕበየቶ ዝግለጽ ሪኪ ፕዩግ ምስ ዓበይቲ ተጻወትቲ ባርሴሎና ተሰሊፉ ክጻወት ዕድል ይሓጽሮ ብምህላው፣ ምስታ ስጳኛዊት ክለብ ኣብ ጽቡቕ ኩነታት ከም ዘየለዩ ክግለጸሉ ጸኒሑ። በዚ መሰረት ነቲ ከም ኣከፋፋሊ ዝጻወት ስጳኛዊ ናብ ካልኦት ክለባት ብልቓሕ ክሰጋገር ከም ዝኽእል ተሓቢሩ። ዳይሬክተር ስፖርት እታ ክለብ ፓትሪክ ክላይቨርት ከም ዝበሎ፣ ነቲ ወዲ 20 ዓመት ተጻዋታይ ብልቓሕ ምስግጋሩ ብዙሕ ግዜ ንኽጻወትን ብርክት ዝበለ ተመክሮታት ንኽቐስምን ዘርብሖ ስለ ዝኾነ፣ ብልቓሕ ክሰጋገር ከም ዝኽእል ኣረዲኡ ኣሎ። ንሪኪ ፕዩግ ብልቓሕ ምስዳዱ ኣብ ዝተፈላለየ ደረጃታት ንኽጻወት ስለ ዘኽእሎ፣ ንዕኡ ዓቢ ረብሓ እዩ ዘለዎ። ብድሕርዚ ናብ ባርሴሎና ክምለስ ይኽእል እዩ ክብል ድማ ኣብ ልዕሊ ተጻዋታይ ዘለዎ እንኮ ኣማራጺ ብቕዓቱ ንኸዕቢ ናብ ካልኦት ብልቓሕ ምስዳዱ ከም ዝኾነ ክላይቨርት ሓቢሩ። ክለብ ባርሴሎና ካብ ዝሓለፈ ዓመተ ስፖርት ጀሚራ ብዙሓት ተውህቦ ዘለዎም ንሳ ዘዕበየቶም ተጻወትቲ ጠመተን ተገዳስነትን ብዘሕደራሎም ክለባት ካብታ ክለብ ብልቓሕ ከም ዝሰጋገሩ ከም ዝተገብረ እዩ ዝግለጽ። ናብ ሆላንዳዊት ክለብ ትዌንት ዝተሰጋገረ ኦሪዮል ቡስኬትስ ሓደ ካብቶም ባርሴሎና ዘፍረየቶም ኮይኑ፣ ናብታ ክለብ ምስ ተጸንበረ ብሉጽ ብቕዓት ኣብ ምንጽብራቕ ከም ዝርከብ ይሕበር። ናብ ጀርመናዊ ክለብ ሻልካ ዝተሰጋገረ ፍርያት ባርሳ ዝኾነ ዥዋን ሚራንዳ እውን ኣብ ደሓን ኩነታት ከም ዘሎ ይንገረሉ። እቲ ወዲ 19 ዓመት ተጻዋታይ ምስታ ኣብ ጸወታ ቡንደስሊጋ ኣብ መበል 17 ተርታ ተሰሪዓ ዘላ ክለብ ሻልካ ምጽዋቱ ኣመና ከም ዘሐጎሶ እዩ ዝገልጽ። ወዲ 22 ዓመት ስጳኛዊ ተጻዋታይ ማርክ ቹቹሬላ እውን ባርሴሎና ዘዕበየቶ ኮይኑ፣ ብልቓሕዩ ናብ ክለብ ጌታፈ ናይ ስጳኛ ተጸንቢሩ። ኣብ መወዳእታ ናይዚ ሒዝናዮ ዘለና ዓመተ ስፖርት ኣብ ማድሪድ ዝመደበራ ስጳኛዊት ክለብ ኤሲ ኤይባር ብ6 ሚልዮን ኤውሮ ክትዕድጎ ዕድል ቀሪቡ ስለ ዘሎ፣ ዝሓሸ መጻኢ ይጽበዮ ከም ዘሎ ይሕበር። ካብ ባርሴሎና ተሰናቢቶም ናብኣ ዘይተመልሱ ዘለዉ ፍርያት እታ ክለብ ዝኾኑ ክልተ ተጻወትቲ ድማ ብልቓሕ ተሰጋጊሩ። ምስ ፈረንሳዊት ክለብ ሴንት ኢቴን ዝጻወት ዘሎ ወዲ 23 ዓመት ሰርጂዮ ፓሌንሺያ፣ ከምኡ ድማ ምስ ክለብ ኣትሌቲኮ ኦሳሱና ከም ኣጥቃዓይ ብቐዋምነት ዝጻወት ዘሎ ወዲ 24 ዓመት ማርክ ካርዶና እዮም። ኣብ ጽቡቕ ብቕዓት ይስጉሙ ከም ዘለዉ ከኣ ይሕበር። እዚ ከምዚ ኢሉ እንከሎ፣ ክለብ ባርሴሎና ኣዕብያ ብልቓሕ ናብ ካልኦት ክለባት ኤውሮጳ ምስ ተሰጋገሩ ዘይተመልስዋ ከም ሙኒር ኤል ሃዳዲ፣ ሰርጂ ሳምፐር፣ ጀራርድ ዱሎፉን ክሪስቲያን ቶሎውን ኣብ ጽቡቕ ዕቤት ይስጉሙ ምህላዎም እቲ መርበብ ሓበሬታ ማርካ ስፖርት ዘውጽኣቶ ጽሑፍ የመልክት። ራምሲ ዌልስ ናብ ጸወታ ኤውሮ 2020 ክትሰግር ኣኽኢልዋ። ኣብ ጸወታ ሴሪኣ ከም ኣከፋፋሊ ክለብ ጁቬንቱስ ኮይኑ ዝጻወት ዘሎ ኣሮን ራምሲ፣ ኣብ ስታድዮም ከተማ ካርዲፍ ኣብ ዝተኻየደ ናብ ጸወታ ኤውሮ 2020 መሓለፊ ግጥም ብጋረዝ ቤልን ኪፈር ሙርን ተሓጊዙ፣ ሃገሩ ኣብ ጸወታ ኤውሮ 2020 ህላውነታ ከተረጋግጽ ከም ዘብቅዓ ተገሊጹ። ዝተኻየደ ጸወታ ዌልስ ኣብ ልዕሊ ሃንጋሪ 2-0 ብምዕዋት እያ ኣብ ጸወታ ኤውሮ 2020 ተሳታፍነታ ከተረጋግጽ በቒዓ ዘላ። ነቲ ጸወታ ብሃንቀውታ ዝተኸታተልዎ ደቂ ዌልስ ድማ ሃገሮም ኣብ ልዕሊ ሃንጋሪ ምዕዋታን ኣብቲ ውዕዉዕ ውድድር ዝካየዶ ጸወታ ኤውሮ 2020 ክትሳተፍ ብምብቃዓን ዝተፈላለየ ማሕበራዊ መራኸቢ ሓጎሶም ይገልጹ ኣለዉ። ኣብቲ ጸወታ ናይ ክንፊ ኣጥቃዓይ ክለብ ሪያል ማድሪድ ወዲ 30 ዓመት ጋረዝ ቤል፣ ወዲ 27 ዓመት ኪፈር ሙርን ጄምስ ራምስን ብዘርኣይዎ ውህደትን ብቕዓትን ዝድነቕ ምንባሩ እዩ ዝግለጽ። እታ ቀዳመይቲ ሸቶ ጋሬዝ ቤል ከሺኑ ንራምሲ ምስ ኣቐበሎ፣ ራምሲ ድማ ምስ ሰኪዐት ክጽንብራ ግዜ ኣይወሰደሉን። እቲ ጸወታ ብዝቐጸለ ኸኣ ምስ ክለብ ዊጋን ኣትሌቲኮ ከም ኣጥቃዓይ ዝጻወት ኪፈር ሙርን ነታ ኩዕሶ ናብ ናይ መቕጻዕቲ ቦታ ምስ ሰደዳ ኣብ ራምሲ በጽሐት እሞ ራምሲ ትቕብል ኣቢሉ ምስ ሰኪዐት ብምጽንባር ዌልስ ኣብ ልዕሊ ሃንጋሪ ብዓብላሊ ዓወት ናብ ጸወታ ኤውሮ 2020 ክትሰጋገር ከም ዘኽኣልዋ እቲ ሓበሬታ ኣገንዚቡ። ኣባል ሃገራዊት ጋንታ ዌልስ ዝኾነ ተጻዋታይ ጋረዝ ቤል ሃገሩ ኣብ ልዕሊ ሃንጋሪ ድሕሪ ምዕዋታ ዌልስ ጎልፍ ማድሪድ ዝብል ጽሑፍ ዘለዎ ባንዴራ ብምሓዝ እዩ ንሓጎሱ ብፍሽኽታ ምስ ደቂ ጋንትኡ ኣንጸባሪቕዎ። እቲ ተግባር ድማ ንክለብ ማድሪድ ንምሕጓስ ዝገብሮ ከም ዝኾነ ይግለጽ። ኤሮ 2020 24 ጋንታታት ኤውሮጳ ዝሳተፍኦ ጸወታ ኮይኑ፣ ካብ 12 ሰነ ክሳብ 12 ሓምለ 2020 ኣብ ኣጀርባይጃንን ዴንማርክን ክካየድ ተመዲቡ ዘሎ እዩ። ዛጊት 20 ሃገራት ኤውሮጳ ኣብ ዩሮ 2020 ተሳታፍነተን ክረጋግጻ እንከለዋ፣ 16 ጋንታታት ድማ ካብአን ኣርባዕተ ንኽሓልፋ ውድድራት ብሕጂ ከሰላሰላ እየን። ኢስኮ ንዚዳን፣ ዚዳን ንኢስኮ ይደሊ። ኢስኮ ኣብ ክለብ ሪያል ማድሪድ ኮነ ኣብ ሃገራዊት ጋንታ ስጳኛዊ ህቡብነት ተሓሪምዎ ዘሎ ስጳኛዊ ተጻዋታይ እዩ። እዚ ወዲ 27 ዓመት ተጻዋታይ ሪያል ማድሪድ ኣብ እተካይዶም ጸወታታት ብብዝሒ ክጻወት ባህጊ ከም ዘለዎ እዩ ዝግለጽ ዘሎ። ይኹን እምበር ድሌቱ ክሰምረሉ እንተ ደኣ ኮይኑ፣ ፈለማ ብቕዓቱ ከም ዘመሓየሸ ንኣሰልጣኒኡ ዚነዲን ዚዳን ከእምኖ ክግደድ ምዃኑ እዩ ዝግለጽ። ደቂ ጋንትኡ ንኢስኮ ዝኾነ ጀርመናዊ ቶኒ ክሮስን ክሮኤሽያዊ ኣካፋሊ ሉካ ሞድሪች ብቕዓቶም ካብ ግዜ ናብ ግዜ እናመሓየሹ ይመጹ ከም ዘለዉ እዩ ዝግለጽ ዘሎ። በዓል ብራዚላዊ ማርሴሎን ፈረንሳዊ ናይ ማእከል ተጻዋታይ ራፋኤል ቫራንን ኣብ ናይ ቅድም ብቕዓቶም ንምምላስ ኣብ ሓያል ጻዕሪ ከም ዘለዉ እዩ ዝሕብር። ኢስኮ ግና ኣብዚ ዓመት እዚ ብቕዓቱ ንኸየመሓይሽ ሓያል ብድሆ ዝገጥሞ ዘሎ። ንሱ ብፍላይ ኣብ እዋን ኣሰልጣኒ ማድሪድ ዝነበረ ሳንቲያጎ ሶላሪ መቐየር ተጻወቲ ከማሚቑ ተገዲዱ እዩ። መዓስ እዚ ጥራይ እቲ መጉዳእቲ ከም ዘለዎ ዝግለጽ ተጻዋታይ ብኣሰልጣኒ ሃገራዊት ጋንታ ስጳኛ ሉዊስ ኤንሪከ እውን ካብታ ሃገራዊት ጋንታ ተኣልዩ ዘሎ። ሮበርት ሞሪኖ ኣሰልጣኒ ሃገራዊት ጋንታ ስጳኛ ኣብ ዝነበረሉ ግን እቲ ተጻዋታይ ደሓን ኣቓልቦ ስለ ዝረኸበ ምስ ደሴታት ፋሮቕን ሽወደንን ኣብ ዝተኻየደ ግጥም ክሳተፍ ዕድል ረኺቡ ነይሩ እዩ። ሕጂ ዘለዎ ሕልሙን ቀልቡን ከኣ ንዚዳን ኣእሚኑ ኣብ ማድሪድ ብቕዓቱ ብምርኣይ ናብ ሃገራዊት ጋንታ ሃገሩ ክምለስ እዩ። ኣብ ግዜኡ ግኑን ዝነበረ ኢስኮ ኣብዚ ግዜ እዚ ኣብ ሪያል ማድሪድ ዝተጻወቶ ግዜ ኣብ መበል 12 ደረጃ ተሰሪዑ ይርከብ። ብቕዓቱ እንተ ደኣ ኣመሓይሹ ድማ ኣሰልጣኒኡ ዚዳን እውን ይደልዮ ምዃኑ እቲ ሓበሬታ ይገልጽ። ስፖርቲንግ ሊዝበን ካዝናኣ ከተኻዕብት ኣብ ወርሒ ጥሪ ንብሩኖ ፌርናንደዝ ናብ ዩናይትድ ክትሸጦ ምዃና ተሓቢሩ። ዩናይትድ ነቲ ተጻዋታይ ካብ ክራማት ኣትሒዛ ክትደልዮ ከም ዝጸንሐት ዝፍለጥ ኮይኑ፣ ስፖርቲንግ ግን ዋጋ እዚ ተጻዋታይ 65 ሚልዮን ፓውንድ ምዃኑ ብምሕባራ፣ እቲ መስርሕ ክዕወት ከም ዘይከኣለ ይፍለጥ። ይኹን እምበር፣ ስፖርቲንግ ኣጋጢምዋ ዘሎ ፋይናንሳዊ ሽግር ክሳብ ወርሒ ለካቲት 2020 ክትፈትሖ ስለ ዘለዋ፣ ዩናይትድ ነቲ ተጻዋታይ ኣብ ወርሒ ጥሪ ብቐሊሉ ክትረኽቦ ከም እትኽእል ይእመን። ናይ ቅድም መተሃላለኽቲ ጋንታታት ኣርሰናልን ማንቸስተር ዩናይትድን ሓላው ልዳት ንምፍራም ኣብ ቅልስ ከም ዝኣተዋ ዘ ሳን ሓቢራ። እዘን ክልተ ጋንታታት ንወዲ 17 ዓመት ሓላው ልዳት ሃርትልፑል ዝኾነ ብራድ ያንግ ንምፍራም እየን ዝጓየያ ዘለዋ። እዚ ሓላው ልዳት 6 ጫማን 2 ኢንችን ቁመት ዝውንን ኮይኑ፣ ኣብ ንኡስ ዕድሚኡ ከኣ ሓያል ናይ ምክልኻል ዓቕሚ ከም ዘለዎ የመስክር ከም ዘሎ ይሕብር። ኣብዚ እዋን ኣብ ትሕቲ ኣላይነት ፍራንክ ላምፓርድ ጽቡቕ ገስጋስ እተርኢ ዘላ ክለብ ቸልሲ፣ ንማንቸስተር ሲቲ በሊጻ ንኹዋን ኣጉሮ ከተፈርሞ ትኽእል እኳ እንተኾነት፣ ብሰንኪ ሓለቓ ጋንታ ዝነበረ ጆን ቴሪ ከም ዝኸሰረቶ ተሓቢሩ። እዚ ኣብ 2011 ናብ ሲቲ ዝተጸንበረ ኣጥቃዓይ፣ ኣብዚ እዋን እዚ እቲ ዝበዝሐ ሸቶታት ነታ ጋንታ ዘመዝገበ ብምዃን፣ ክብረ ወሰን ሒዙ ከም ዘሎ ይፍለጥ። ቸልሲ ንተጻዋታይ ኣብ 2010 ብ30 ሚልዮን ፓውንድ ናብ ስታንፎርድ ብሪጅ ከተምጽኦ ወዲኣ እኳ እንተነበረት፣ ኣብቲ እዋን ግን ሓለቓ ጋንታ ዝነበረ ጆን ቴሪ ንኣባላት ቦርድ እታ ጋንታ ካልእ ተጻዋታይ ክደልዩ ከም ዘእመኖም እዩ ዝግለጽ ዘሎ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።